فيلمنا قال 10 عام زخونت ناتاش تجمر نسا مصبا اب حلاني لي تكببيا نيرا دسلوا تحغوزن تطاوت نيرا ولدا تفلاليم يوم ابا نيناتاش اب تاليتي ازي صغير سلاز نبره نقالو ناب غزاكي وسدا يرسع نصبحيتو تمرت سلاز نبره نايتا قال ابا اب اغاو غحتا ناب غزاي وستا ناتاش كلت ساعات تراي تحرم دقاسا اديا نبيت تمرت نختكيد تتسا ناتاش ناديا كنا دقاس كم زي ودت تناغرا ادي ادما نايلي تكبب نقولعكم زي خون تناغرا ناب نايلي تكبب مصباون كتوص كم زي بلا تطنقا ناتاش دما ابا كم زفقران كم نايديا زي كونس كتحغوس كم زغبرات تناغرا اتعدى دما ناتاش تقطيعه توقع جيغا كم زغبرت سلسته سمعه يغرتها نقطه حتى تفتن ناتاش كن بورصه حيزا نبيت تمرت تخيد ابغودنا كتكيد كلا دما حد سباي كم مكينا وصيو ناتاش شيوا عندن اشتغال جن افت بوتا سلاز نبرد اتممچواي تعزب نيرا اتچواي دما ناتاش نابغوزي وستا نابكزا مساعتو ناتاش اب تحت مري زلو كفلي اتيو معصعصوا دحر قرغزه ناتاش نفسها تفلط نشتن تعاصيو زلو كفلي تركب دحريو كم تچوي تفلط اتچويا سباي دما مصيو فرناش يبامو يوص ناتاش دما بمچدارن دمص بمبارن حاجز تحدد التكفلي جن دمص زي يحلف سلاز نبره ولا حنتك تقبري كعلتن التكفلي نشتو ما تنفس نير ومبر قال موصي نبرون دحري سلسته معلتي الدفولف كان زبال سچويا سباي مغبن مصحفن حيزو نباي مص نكفلي مساتو ناتاش فريحه ولا حنتي تزاربتن نسو دما زانتاتاتين ببلا مسوده زوص مستلي ناتاش كن كمبارا كتعمون تحتو مقنياتو عديا كل جزء كم تجبران يرى نص دما تتراتيرو جن سيعم هواي وص صبحيتو وولفغانغ بزعوا مچواي ناتاش زينا يسمع عديو دما اب غزان يرى بزحتي جزء بتسهر حلون غزو تطريلون تمص نيرا عدو وولفغانغ بزعوا مچواي نايتا قال مسمعت تجرم نوداون من كم تقويات حتو نص دما كم ز عينت قولعه تصو سباي حمامرو كم زلون دحر قرب جزه كم تتحزني نغرا دحري عديو مصراين بخشانن مس وصد وولفغانغ ناتاش صغراك حصبي خيد ناتاش كن ناب عديا ملخت كسدلات حتو اتتحستو نايت ملخت دما ناتاش صبو كم زلان عديا بتشاقل كم زي بلاني نصو دما كبيتسبا ገንዘብ كم زحتتن انت فتيموا اتገንዘብ كخفلو كم زلومن كم زنغرم ግን መልስ كم زي حبو يناغرا بس دما بيتسبا كم زي فتوا يناغرا እንሳግን ሐሳቡ كم ዝኾነ بتدرታት ነግሮ ንሱ ድማ ተቆጢዑ ገጻ ኣብሳምና ዘለዎ ማይ ይእትዋ እድሚ ወጹ ድማ ነቲ ክፍሊ ክተጽሩ ይናገራ እንተ ዘጽራቱ ከም ዝቀትላ ቢፈራርሓ ሓደ መዓልቲ ቮልፍጋንግ ምስ ኣዲዩን ኣባይን ኣብ ኣትክልት ዘለዎ ቦታ ተቐሚጦም ነይሮም ፖላዊስ ድማ ናብቲ ገዛ መጽዮም እቲ ገዛ ክፍትሹ ከም ዝደልዩ ይነግሩዎም ድሕሪ ምፍታሽ ወላ ሓንቲ ረኸቡን ቶም ፖላዊስ ድማ ናታሽ ኣብ ዝተጨወይቱሉ ግዜ ኣበይ ከም ዝነበረ ምስሓተቱ ደቂሰ ነይረ ስለዝበሎም ይሓድግዎ ኣብ ትርኢት ናታሽ ንወለዳ ስለዝናፍቐት ሓዘን ይስማዓ ኣብዚ ግዜ ቮልፍጋንግ ምግቢ ሒዙ ናብ ኣይመጽእ ናታሽ ድማ ክንደይ መዓልቲ ከም ዝገበረት ንኽትፈልጥ ሰዓት ክህባ ተሓቶ ንሱ ድማ ይስማዕማዕ ግን ሓደ ቅድመ ኩነት ይባ እቲ ቅድመ ኩነት ድማ ንኹሉ ቃላቱ ክትእዘዝዩ ንሳ ድማ ትስማዕማዕ ድሕሪኡ መራኸበ መሳርሒ ኣብ መንጎኦም ይገብር ብድንገት ናታሽ ተሓቶ ከምዚ ከማይ ናይ ብሕታውነት ስምዒት ይስምዓካ ዶ ትብሎ ንሱ ግን መልሲ ክሃባ ይወፅእ ሙሉእ ለይቲ ቮልፍጋንግ ብዛዕባ ሕቶ ናይ ናታሽ ይሓስብ ግን መልሲ ኣይረኸበን ንጽባሒቱ ናታሽ ካብቲ ጭወ 183 መዓልቲ ትገብር ናታሽ ምስቲ ኩነታት ተላሚዳ ኣብ ውሽጢ እቲ ክፍሊ ትጻወት ነይራ ከም ፕሮፌሰር ኮይና ኣብቲ ክፍሊ ትጻወት ድሕሪኡ ኣብ መንደቕ ድሙ ትስእል ቮልፍጋንግ ድማ በቲ ዝገበሮ መሳርሒ ምስ ኣክራኸብ ይጅምር ስናክት ቡርሽ ዝበላ ክትገብርን ይነግራ ንሳ ድማ ትገብር ኣብዚ ትርኢት ድማ ናታሽ ገለ ምግቢ ኣብ ኢዳ ለጢፋ ንቮልፍጋንግ بحمام قربت كم زحممت كتتالو تفتن ቮልፍጋንግ ስመጸ حميما كم زلان ناب حكيم كتكيد كم زلوان تنغرو እሱ ግን ኢዳ ሒዞ ተንኮል ከም ዝኾነ ድማ ይፈልጥ ክተታልሎ ከም ዝፈተነት ምስፈለጠ ቅጽዓይ ውስን በርባዕተ መዓልቲ ምግቢ ከሃበ ኣብዘን መዓልታት እዚአን ናታሽ ማይ ጥራይ ትሰት ነይራ ኣዝያ ደኺማ ሓይሊ ነበራን
ቮልፍጋንግ ድማ ቤት መሳርሒ ገይሩ ትእዛዙ ክትእዘዝን ከይተዓብን ይነግራ ናታሽ ድማ ቅጽዓት ፈሪሓ ስማዕማዕ ድሕሪ 4 ዓመት ናታሽ ካብቲ ጭወም ናታሽ ኣብ ዘይርጉእ ኩነታት እያ ነይራ ገጻ ጸሊሙ ክብደታ ድማ ነኪዩ ናታሽ ድማ ብዕድመ በፂሓ ነይራ ንቮልፍጋንግ ናብ ሸቓቅ ክትከይድን ፀሓይ ብርሃን ክትርእን ትጥይቆ ንሱ ድማ ይስማዕማዕ ግን ኣብ ማዕፀታትን መስኮታትን ፈንጅታት ከም ዝገበረን ክትሃድም ተፈቲና ከም ዝፍንጅራ ይነግራ ናታሽ ድማ ነብሳ ክትሕፀብን ፀሓይ ክትርእን ክኢላ ኣብዚ ትርኢት ድማ ኣደ ቮልፍጋንግ ኣብ ክዳን ቮልፍጋንግ ፀጉሪ ትረክብ ቮልፍጋንግ ናይ ጓል ዓርኪ ከም ዘለቶ ሓሲባ ትሕጎስ እዚ ድማ ቮልፍጋንግ ናይ ኣእምሮ ፀገም ከም ዘለዎ ኣዲኡ ከም ትፈልጥ የርኢ ቮልፍጋንግ ግን ተቆጢዑ ስለ ዝነበረ ፀጉሪ ናታሽ ክላጽ ይውስን ኣብ 1837 መዓልቲ ናታሽ ካብቲ ጭወ ምስ መዓልቲ ውልደታውን ድማ ይራኸብ ናታሽ ደስ ኢልዋ ዘውዲ ኣብ ርእሲ ጌራ ቤና ተብዕል ነይራ ድንገት ቮልፍጋንግ ካሜራን ህያባትን ሒዙ ይመጽእ ነቲ ዝሃበቶ ህያባት ክትከፍቶ ይናገራ ምስ ከፈተቶ ድማ ቮልፍጋንግ ስእሊ ስእላ ነይሩ እቲ ህያባት ድማ መጽሓፍቲ ነይሩ ናታሽ በህያባቱ ኣዝያ ትሕጎስ ብሓባር እውን ድማ ይብዕሉ ነይሮም ናታሽ ናብ ወለዳ ክድውል ተሓቶ ንሱ ግን ይኣብያ ተቆጥዑ ድማ ንወለዳ ክትርስዖምን ከም ዝሞቱ ክትሓስቦምን ይነግራ ሓዱሽ ስማ ድማ ቪቪ ከም ዝኾነ ይናገር ኣብዚ ትርኢት ድማ ናታሽ ንቮልፍጋንግ ክፍላ ክትሕድስ ትሕግዞ ነይራ ናታሽ ድማ ንቮልፍጋንግ ናብ ኣታኽልቲ ናይቲ ገዛ ክትወፅእ ተሓቶ ንሱ ድማ ይስማዕማዕ ግን ኢዳ ምስ ኢዲ ኣስራ ኣታኽልቲ ክትርኢ ምስ ወፀት ድንገት ቮልፍጋንግ ናብ ገዛ ጎቲቱ ብኣረሜናዊ ኣግባብ ክቐፅዓ ይጅምር ምግቢ ኣብ መሬት ደርቢዩ ከም እንስሳ ክትበልዕ ይገብራ 2029 መዓልቲ ናታሽ ኣብቲ ጭወ ናታሽ መጀመርያ ግዜ ምስ ቮልፍጋንግ ናብ ሱፐርማርኬት ትወፅእ ንሱ ድማ ንሓደ ሰብ ሓገዝ እንተሓቲታ ከም ዝቐትላ ይናገራ ሽጉጥ ከም ዝሓዘውን ድማ ይናገራ ናብ ሓደ ድኳን ምስ ኣተው ናታሽ እንቶም ሰባት ብጓሃት ትርእዮም ነይራ ከመይ ሓገዝ ከም ተሓትትን ከም ተምድልጥን ኣይትፈልጥን ድሕሪኡ ቮልፍጋንግ ንክፍሎም መቐብእ ዝኸውን ቀለም ሒዝ ይመጽእ ድሕሪኡ ናብ ገዝኦም ይምለሱ ምስ በጽሑ ድማ ነቲ ክፍሊ ክሕድስዎ ይሰርሑ ነይሮም 2175 መዓልቲ ትገብር ካብቲ ጭወ ማለት እዩ ናታሽ ፍላየርያ ኣዝያ ትሕጎስ ኣብዚ ትርኢት ድማ ናታሽ ብዛዕባ ዛንታኣ ኣብ ሬድዮ ትሰምዕ ነይራ ወለዳ ከም ዝሞተት ከም ዝሓስቡ ትፈልጥ ናታሽ ቮልፍጋንግ ስለምንታይ ከም ዝጨውያን ንምንታይ ንኻልእ ከም ዘይጨውየን ተሓቶ ንሱ ድማ ኣብ ሓደ ድኳን ኩኪስ ክትበልዕን ክትስሕቕን ከም ዝረኣያ ይናገራ ከምዚ ፎትያን ን8 ወርሒ ዝኸውን ሓደ ክፍሊ ገዛ ከም ዝሰርሐ ይናገራ ድሕሪኡ ጨው ናብቲ ክፍሊ ከም ዘምጽኣ ይሕብራ ሓደ መዓልቲ ናታሽ ዓርሳና ተጥፍእ ትውስን ኣብ ውሽጢ እቲ ክፍሊ ድማ መሃረብ ተንድድ ብሰንኪ ትክ ግን ክትጽመሞ ስለዘይከኣለት ነቲ ሓዊ ተጥፍኦ ትውስን ቮልፍጋንግ ንባዕላ ከተጥፍእ ከም ዝሓሰበት ምስ ፈለጠ ይወቕዓ ድሕሪኡ ናታሽ ክንደይ ግዜ ቮልፍጋንግ ከም ዝወቕዓ ትጽብጽብ ኣብ ወረቐት ጽሒፋ ኣብ ሳንዱቕ ተቐምጦ ነይራ 1847 መዓልቲ ካብቲ ጭወ ኣብዛ መዓልቲ እዚኣ ናታሽ ምስ ቮልፍጋንግ ናብ ስኬቲንግ ትኸይድ ፈለማ ናታሽ ብሰንኪ ቀሊል ክብደታ ትወድቕ ነይራ ድሕሪ ቁርብ ግዜ ግን ስኬት ክትገብር ክኢላ ናታሽ ንኽትሃድም ዝኾነ ኣጋጣሚ ትጽበ ነይራ ናታሽ ንቮልፍጋንግ ናብ ሽቓቕ ክትከይድ ትነግሮ ናብ ሽቓቕ ምስ ኣተወት ቮልፍጋንግ ኣብ ደገ ይጽበያ ነይሩ ናታሽ ኣብ ሽቓቕ ሓንቲ ጓል ረኺባ ሓገዝ ተሓታ እታ ጓል ግን ጓና ስለ ዝነበረት ቋንቋ ስለ ዘይትፈልጥን ሓገዝ ክትገብረላ ኣይከኣለትን ናታሽ ጓሃ ተሰሚዕዋ ካብ ሽቓቕ ትወፅእ ድሕሪኡ ምስ ቮልፍጋንግ ናብ ገዛ ተመሊሳ ምስ በጽሑ ቮልፍጋንግ ክትሃድም ከም ዝፈተነትን ነታ ጓል ኣብ ሽቓቕ ሓገዝ ከም ዝጠየቐታን ፈሊጡ ይወቕዓ 3096 መዓልቲ ናታሽ ካብቲ ጭወ እዚ ድማ 8 ዓመትን 4 ወርሕን እዩ ቮልፍጋንግ ናታሽ መኪኑ ክተጽርየሉ ይሓታ ምኽንያቱ ስርሑ ስለ ዝሰኣነን ገንዘብ ስለ ዘይነበሮን መኪኑ ክሸጣ ደልዩ ነይሩ ናታሽ መኪና ክትጽሪ ከላ ማዕጾ ናይቲ ገዛ ተኸፊቱ ትርእዮ ነታ ኣጋጣሚ ተጠቒማ ድማ ተሃድም ናብቲ ቀረባ ገዛውቲ ከይዳ ፖላዊስ ክጽውዑ ተሓቶም እቶም ፖላዊስ ድማ ኣብ ቀረባ ስለ ዝነበሩ ይመጹ ናታሽ ድማ ምስ ርእየቶም ትሕጎስ እቶም ፖላዊስ ኩሉ ነገር ነጊራ ንሳ ካብቲ ጭወ 8 ዓመት ዝገበረ ናታሽ ምዃና ትናገሮም ቮልፍጋንግ ብዛዕባ ምህዳም ናታሽ ምስ ፈለጠ ናብ መስመር ባቡር ከይዱ ኣብ ቅድሚ እቲ ባቡር ደው ኢሉ ዓርሰ ቅትለት ይፍጽም
ፖላዊስ ድማ ንስድራ ቤት ናታሽ ጓሎም ከም ዝተረኸበት ይነግርዎ ወለዳ ድማ ይኣመኑን ወለዲ ናታሽ ናብ ፖሊስ ጣብያ ምስ በጽሑ ጓሎም ድሕሪ 8 ዓመት መጽወይቲ ይረኽብዋ ናታሽ ኣብ ኣዝዩ ከቢድ ኩነታት ነራ ንኣዲኣን ኣቦኣን ሪኣ ናታሽ ን8 ዓመት ብሰንኪ ትዕቡድ ቮልፍ ጋንግ ተሳቅያ ፊልምና ድማ ኣብዚ ውዳእ ሰምዕኩም ስምዒት ኣብ ኮመንት ጻሕፉ ንቻናልና ሰብስክራይብ ላይክ ሼር ምግባር ይርስዑ ብሳብ ቀጻሊ ንራኸብ ሰናይ ጻኒዕት